قيو حفابيلو شقوط أوزيو أبزي صبو إذا حجي أب أخيبا حدا نايسي مرحلة أخيبا مخاني تفتشهم كلهم آتيهم بجكا رصاصين ورقة تليكو ينقل حنت زي بلو ماو يسمبودو مالتي خفت أخيبا فقادي لو تيلو بدأ تحريت كيلو رتب أخلو بعد بلا بقى سلام زي خبركم تخاتلتنا أبزرلكمو سلامن أسالطون زلو هيوت كتمرحو تسفاينا كم تكتاتلو زرلكم أبزا مدبنا تفلاليو أغايشن دعدمناينا نعلال ناي تاريخ خال ناي تمكرو هيوتاتهم نكايد زلنا أبزا حلفة أبربع تخفالات مس قديم موزيكانيان تقادلاين تولد قرز قابيهر زكايدنايو سفيح علال ብዙሕ ግብረ መልሲ ረኺቡ ብዙሓት ሰዓብቲ እውን ብተምሳጥ ካብ ዝተኸታተልዎ መደብና እዩ ነይሩ ብመሰረት እዚ ከዓ ካብቲ ዝመፀና ርእቶታት ፅሒፍኩም ዲኹም ደው ኢልኩም ብዝሓበርኩምና መሰረት ወይ ብኣካል ረኺብኩም ዝያዳ ክበርህ ኣለዎ ወላ ተወለ ብኣካል ዘይነበረሉ ይኹን ግን ኣብቲ ከባቢ ምክንያቱ እቶም ብፆቱ ስለ ዝሰርሕዎ ታሪክ ክንፈልጦ ኣለና እትብልዎ ብዙሕ ናይ ታሪክ ፍጻሜታት ብፍላይ ምዝ ናይ ከተማ ስርሒታት ናይ ፈዳይን ዝምልከት ነይሩ እሞ ንዑ ከዓ ደጊምና ዝያዳ ኣንፋቲ ብዝኾነ መንገዱ ንኸነልዕሎ ኢና ንመበል ሓምሻይ ግዜ ምስ ተወልደ ተራኺብና ዘለና እዚ ነካይዶ ዘለና ዕላል ብቐንዱ እንታይ እዩ ተወልደ ዝህቦ ሓበሬታ ዝያዳ ንተመራምርቲ ወይ እውን ካልኦት ኣብቲ ከባቢ ፍጻሜ ፍልጠት ዘለዎም ወይ ዝያዳ ንሕና ብከምዚ መንገዲ ንጥምቶ ኢና ንዝብሉ ንኸተባብዕ ንኽድርኽ እሞ በዝን በትን ተመላሊኡ ከዓ እቲ ታሪክ ሓደ ምልኣት ዘለዎ ስእሊ ምእንቲ ንኽንሕዝ እቲ ዕላምኡ ብመሰረት እዚ ክንብለኩም ፀናሕና ኢና ተራኺብና ዘለና ተወልደ ከዓ ፍቓደኛ ኮይኑ ነዞም ገለ ፍጻሜታት ብፍላይ ናይ ፈዳኢን ናይ ተጋድሎ ሓርነት ኣብ ውሽጢ ኣስመራን ከባቢኣን ዝግበር ብዛዕባ ዝነበረ ንጥፈታት ኣብ ታሪክ እንፈልጦም ፍጻሜታት ንዕኦም ናቱ መረዳእታን ፍልጠትን ከካፍለና እዩ ምሳና ዘሎ እቶም ኣብቲ ፍጻሜ ዝነበሩ ዝበዝሑ ዝተሰዊኦም እዮም ውሕዳት እውን ሓደ ክልተ ካብ ዝተፈላለየ ክርናዕ ናይ ዓለም ነብሩ ስለዉ ተወልደ መበገስ ሓሳብ ክህብ እዩ ካልኦት ከዓ እንዳመልኡ እቲ ታሪክ ሓደ ምልኣት ንምትሓዝ ኢና ተራኺብና ዘለና ከምዚ ክጠቕሶ ዝፀናሕኩ ከም ወትሩ ክሳብ መወዳእታ ምሳና ክፀንሑ ናይ ወትሮ ዕድሜና እዩ ንምክትታልኩም እዚ ትገብርዎ ዘለኹም እቲ ሓሳባት ምሃብ ተገዲስኩም ኣብቲ ታሪክ ክንድኡ ዓይነት ተገዳስነት ኣርኢኹም ታሪክ ውልቀ ሰባት ወላ ግበርዎ መወዳእቱ ናይ ሃገር ግንጃ እዩ ብዝብል መንፈስ ተደሪኽኩም ትገብርዎ ዘለኹም ንጡፍ ሙቕ ምትሕብባር ከዓ ደጋጊምና ንመስግን እሞ ግዜ ከይወስደልኩም ናብ ዕላልና ክንኣቱ ኢና ተወልደ ደጋጊመ ብሽመይን ብሽም ኩሎም ተዓዘብትናን ከመስግነካ ፍቐደለይ ልዕሊ ኩሉ ግዜኻ ወፊኻ ነፃ ኮይንካ ከምዚ ዓይነት ሓሳብ ምስ መፀ ወሸለውካ ኣነ ክፈልጦ ዝኽእል ነገር ከካፍል ኢልካ ንመበል ሓምሻይ ሳዕ ኢና ንራኸብ ዘለና እሞ ይቐኒልና ክብረት ሃብልና ብቐንዱ ከምዚ ክጠቕሶ ፀናሕኩ እዚ ናይ ሕጂ ርክብና ተወልደ እንታይ እዩ ገሊኡ ብኣካል ስኻ ዝነበርካሉ ፍጻሜታት እዩ تخيل أجن بصوتك فتصمو مو فرستان قدامي جبتي حبريتا زلكا بعلوم كابقالوم ترخبو زنبركا وي تكاتلو زنبركا ስለዝኾነ ሓደ ስእሊ ንምትሓዝዩ ተወልደ ህቦ ሓበሬታ ካልኦት እውን እንዳመልኡሉ መወዳእትኡ ትዕላሙ ንሰነድ እንዲና ንሰርሕ ዘለና ተወልደ ህቦ ካልኦት እንዳወሰኹ ንክህብትሞ ንክዕምቕዎ ይህን ክንበሃለሉ እሞ በዚ መንፈስ እዚ ፍቃደኛ ኮይንካ ምርኻብና ይመስግን ናብ ሕቶታትና ክኣቱ ሕጂ እንታይ እየ ኢለ ምናልባት ካብቲ ዋላ ምስ ገለ ነቲ ኢንተርቪው ዝተኸታተሉ ክንዕልል ከለና ገሊኡ ግርብሎ እዩ ከም ብሱር ምእንቲ ክንሕዞ ቸንቶካትሮ ሓንትላ ናይ ከተማን ከባቢኡን ስርሒታት ሓንፃፂትን ፈጻሚትን ትባሃል ዝነበረት ሓደ ማዓሲዩ ኣቃውማኣ ቅርፃ እንታይ ይመስል
ድሕሪ ቸንቶ ካትሮኻ ድሕሪ ካልኣይ ጉባኤ ናይ ተጋድሎ ሓርነት ከዓ እታ ጋንታ 62 ከዓ መፅያ ከም ቅርፂ ማለት እዩ ሕጂ እዚአን ኣመፃፅአን ትዝርግሐን ስእለንስ እንታይ ይመስል ምናልባት ሓደ ከም መንፀፍ መበገሲ ክንሕዞ ካብቲ ንስኻ ዘርከብካሉ የቀኒለይ ደጊምና ከማን ምርኻብና ብታይ ሳሙኤል ዝኾነ ኮይኑ እትያ ቸንቶ ኳትሮ ኣቐዲማ ኣብ 74 እያ ተመስሪታ ማለት እዩ ኣብ 74 እታ ማለት ሲ ምሕፃፅ ምፍፃምን ኣካል ምስታ 62 እያ ትመፅእ ቸንቶ ኳትሮ ግን ኖርማል ቦኻላ ብ74 ኣብዚ ከባቢ ሰሓርቲ እዩ እቲ ቀንዲ ናታ መደበር ነይሩ ብስውእ ሓድሽ ወልደ ገርግሽ እያ ትምራሕ ምስኣ እውን በዓል ሲማስ ገዶም በዓሉ ስውእ ኣብርሃም ተኽለ ታረቀ በራኺ ነብሴር ታረቀ በራኺ ካልኦት እውን ዘለዋ ማለት ከም ሓለፍቲ ኮይኖም ወይ ድማ ጠርነፍቲ ኮይኖም ዝነበሩ እዮም ካልእ ግን እቲ ቸንቶ ኳትሮ ክበሃል ከሎ ብመሰረቱ ቸንቶ ኳትሮ ስለምንታይ ተባሂላ ክማን ክትበሃል ቸንቶ ኳትሮ ሲ ኣብ ዓንቀፃት ናይ ሕጊ ቤት ፍርዲ ሕጊ ካብ ጢልያን ኣትሒዝካ ኣርቲክሎ ቸንቶ ኳትሮ ዓንቀጽ 104 ሞት እያ ትብል ሕጂ እዚኣ ከዓኒ ክፍል መስዋእት እያ እዛ ናህና እዛ ቸንቶ ኳትሮ ክፍል መስዋእት እያ እቶም ኣብኣ ዘለዎ ብፆት ብምልኣቶም ንመስዋእቲ ድልዋት እዮም ማለት ሲ ንመስዋእቲ ብካልእ የብላን ምልክት ንሳ ምክንያቱ ፈዳኢ ኮንካ ንከተማ እንድሕር ኣቲኻ ሲ ብየማና ኢትካ ሽጉጥ ኣሎ በዛ ፀጋሚት ኢኻ ትንፋስካ እያ እዚኣ ድሕር ደየላ እዚኣ ከይዳ ኣላ ማለት እዩ ስለዚ መስዋእቲ ንከተማ ምእታው ማለት መስዋእቲ ኢኻ ትኣቱ እዚ ብቃል ብደገ ስዊሳይድ ዝበሃል ገለ ዝበሃል ኖ ኦረዲ እስኻ ነብስኻ ስዊሳይድ ጌርካ ወፊኻ ኢኻ ትኣቱ ዘለኻ እዚኣ ቸንቶ ኳትሮ ሕጂ ከም ዝበልኮ ኣብ 74 ተመስሪታ ትኸይድ ኩሎም በዓል ስውእ ኣብርሃም ተኽለ ዘለዎ በዓል ስውእ ኣርኣያ በዓል ሳልሕ በላይ ስውኣት እዚኦም ኩሎም እዚኦም ከምቲ ቀዲምካ ዝበልካዮ ስውኣት እዮም ብዙሓት ስውኣት ኣለዉ እንዳቐፀለት ኮላ ግን 74 ድሮ ከማን ሽዑ እዚ ኩነታት ናይ ክስታይ ምስ መፀ እዚ ናይ ወርሒ 2 ዝነበረ እዚ ናይ ሓድሽ ነኩናት ገለምነት ዝተጀመረ ካብኡ ሽዑ ተጠርኒፉ ቀዲሙ ቅድሚ ቸንቶ ኳትሮ ከማን ተፈላለየ ቦታታት ንኣብነት ከባቢ መንደፈራን ዓዲ ኋላን በዚ ከባቢ ኩሉ ብባርካ በዓል ዑርደት ኢልካ በዓል ስታይ ብዝተፈላለዩ እናቶም ምሳይ ዘለዎ በዓል ሮምሳዕ ገልምልታት ፈዳኢሙን ኣብተን ከተማታት ካልኦት ከተማታት ኣለዉ እዚኣ ፍለይቲ ቸንቶ ኳትሮ እዚኣ ናይ ኣስመራን ከባቢያ ከምኡ እውን ኣብ ሰምሃር እውን ኣለዉና ዝኾነ ኮይኑ ሕጂ እታ ቸንቶ ኳትሮ ሲ ዕድሚኣ ዳርጋ ናይ 74 ናብ 74 ዳርጋ ክፍሊ መወዳእታ እዩ እቲ ክሳይ ብቅድም ግን ብፋሕ ዝበላ በብናታቶም ንኣብነት ብመንደፈራ በዓል ተስፋይ ተኽልዝጊ በዚ ከበሳ እውን ነይሮም ዝተፈላለያ ክሳይ ስለ ዝነበሩ ጠቕሊላ ዝኸደት ኣብቲ መወዳእታ ሽዑ ናይ ካብ ኣኮሎ ግዛይ ዝመፁ እውን ነይሮም በዓል ሓድሽ ንገዛእ ርሱ ካብ ኣኮሎ ግዛይ ካብ በዓልቲ ዶክተር ፍፁም ዝነበርዎ ቦታ ካብኡ እዩ ምስ መፀ ምዛ ጋንታ ቸንቶ ኳትሮ ሽዕያ ተመስሪታ ንሱ ገለ ሒዝዎም ዝመፁ ተጋደልቲ እውን ነይሮም ካብቲ ከባቢ ሕጂ እቲያታ ቸንቶ ኳትሮ ትኸይድ ነይራ ማለት ቸንቶ ኳትሮ ዛቱ ስጋብ ሕጂ ዋላ ስጋብቲ ንሕና 62 ምስ ተመስረተት ከተርፈ ቸንቶ ኳትሮ ትበሃል ነይራ ባዕላታ ሽም ፀኒሑ ስለዚ እቲ ታሪክ ናይ ቸንቶ ኳትሮ ስጋብ 75 ወርሒ 9 እዚ ቸንቶ ኳትሮ ነይራ ማለት እዩ ምክንያቱ ከምቲ ድሕሪ ጉባኤ ሓዳስ ስታይ ማለት እዩ እዚኣ ምሕፃፅን ፍፃምን ኣካል ተባህለት ድሕሪ ጉባኤ ቆይማ ኣብ ወርሒ 7 ኣብ ኮሎንቲባይ ማለት እዩ ሽዑ ንሕና ኣነን ገዛእ ርሰይ ኣብኡ ኮርስ ናይ ሕፀር ኮርስ ወሲድና ኣብኡ ኢና ተመዲብና ማለት ካብኡ ኢና ንጅምር ሕጂ ንሕና ማለት ሲ እታ ብሰለስተ እንታይ ዝበሃል ናይ ፀጥታን ስርዒትን ቁጠባን ኮይኑ ንዕን ከዓ ዝምእክልዎን ሰባት ከዓኒ ከም ንኣብነት ኣብርሃም ተኽለ ስውእ ኣብርሃም ተኽለ ኣብ ኣስመራ እንከሎ ድሕሪ መውጋእቱ ተወጊኡ ካብ ቤት ማእሰርቲ ምስ ኣምለጠ
ካብዚ ሆስፒታል ምስ ኣምለጠ ገና ኣብቲ ጉባኤ እንዳተሓከመ ከሎ ጉባኤ ካየድ ስለ ዝነበረ ሽዑ ኣብቲ ጉባኤ ተመሪፁ ኣባል መሪሕነት ማለት ብታሪኹ እዩ ዝፈልጦ እቲ ሰብ እምበሪ መን ኢብራሂም ተክለክማን ዝፈልጦ ይነበሩ ብምሉኦም እቶም ኣብቲ ጉባኤ ዝነበሩ ሽዑ ንሕና ካብ ኮሎንቲባይ ግን ክንብገስ ከለና እታ ምሕፃፅ ምብፃእካ ቆይማ ኣብርሃም ተክለ እናታ ጠርናፊ ኮይኑ ከኸይዲ ማለት እዩ ናብ ምክትላቱ ምስኡ ክኸዱ ዝኽእሉ ከዓኒ መን ኢኻ ትብሎ እዚ ዑስማን ኣብ ዓፋን ዓብደልቃድር ዑስማን ዓብደልቃድር ሕጂ ብኣካል ብሂወቱ ስዊዘርላንድ ኣሎ እሱ ንሱ ማሕሙድ ቅድዋ ኢብራሂም ማሕሙድ ኢብራሂም ቅድዋ እሶም ክልቲኦም ሳቶም ከም ናቱ ኣሲስታንት ኮይኖም ነተን ክፍልታት ዝመርሕዎን ማለት እዩ ምስኣ ግን ኣጋጣሚ ግን ሽዑ ምሳናሲ ታረቀ በራኺ ደይቡ ነይሩ ምሳና ታረቀ በራኺ ኣባል ገድላይት ባይቶ እዩ ኣባልቲ መሪሕነት እዩ ግን ነኸበሳ ከዓኒ ናብዚኣ ምሕፃፅ ምፅኣን ኣካል ተመዲቡ እዩ መፅኡ ክመፅእ ከሎ ግን ኣዶኖ እቲ መደባት ንሱ ዝነበሩ ኣነ ከምቲ ዘለኒ ሓበሬታ ርጉፅ ሓበሬታ ማለት ክድይቡ ከለዉ ካብ መላዕሊ ክድይቡ ከለዉ ከም ምክትል ገይሮም ኣይተሳይ ናይ ኣስመራን ከባቢኣን ናይ ስርሒት ሓላፊ ኮይኑ ጥራሕ እዩ መፅኡ ሓቲኦም ግን ክትላት ግን ቅድዋን ኣብ ዓፋንን እዮም ማለት እዩ ሕጂ ዳርጋ ምስ ደየብና ወርሒ 8 ንዓና ሒዝና ወርሒ 7 ንዓና ሒዝና ዝደይበ ንሱ እዩ ታረቀ በራኺ ሽዑ ምሳይ ዝደየቡ ንኣብነት ገብርኤል ኣባህልቢ ምሳይ ደይባ ሽዑ ባዕሉ ምን ሽሙ እዚ ኣብ ዓፋ እዚ ምን ሽሙ እዚ ባላንሲስ ዝበሃል ነይሩ ሓደ ካልኦት እውን ምን ሽሙ በዓል ዳዊት ፍሳሃለይ እውን ስኡ ዳዊት መምህር ዳንኤል ገብረ ልኡል ተማን ምሳና እዮም ናብታ ሳይ ነይሮም ትብለፅ ኪዳነ ትበሃል ጓል ነይራትና እዚኦም ሕጂ ከበሳ ልክዕ ካብ ባርካ ወርሒ 7 ተበጊስና ወርሒ 8 ሰሓርቲ ኣቲና ማለት እዩ ግና ሽዑ እዚኣ 62 ኣይቆመትን ዘላ ምክንያቱ ስቡ ኣብርሃም ተክለ ኣብ ኣስመራ እዩ ነይሩ ምስቶም ካልኦት ብፆትና ማለት እዩ ስለዚ ትፅበዮ ነይራ ንዑ ማለት ክመፅእ እሞኑ ሽዑቲ ትግበር ዳግመ ስራዕ ክግበር ነታ 62 ከዓኒ ክትምስረት ማለት እዩ ካብኡ ንሕና ዝተወሰነ ቁብተ ናይታ ወርሒ 8 ኣብዚ ከባቢ ስጋብ ደቀ ምሓረ ገለምታት ክንዘውር ፀኒሕና ኣብርሃም ተክለ ሽዑ ተኸባቢ ወርሒ 9 መፅኡ ሽዑ ኩላህና ንባምቡቆ ኢና ንወርድ ማለት እዩ ኣብ ባምቡቆ ኩሉ ካብ ከተማታት ዝነበረ ኩን ታቸንተኳትሮ ኣካላ ኩን ካልኦ እውን እቲ ሰራዊት ብኣጋጣሚ እውን ሰራዊት እውን ካብ ኩሉ ቦታታት መፅኡ ኣብ ዝሰፍሐ ናይቲ ብርጌዳት ማለት ናይ ቦጦልንታት ስታያት ዝግበረሉ ስለ ዝነበረ ስለዚ ኣብ ወርሒ 975 እዚኣ ምሕፃፅ ምፍፃም ንኣካል ቆይማ ማለት እዩ እቲኣ ተኪያ ነቲኣ ተተኪያ ነታቸን ተኳትሮ ዝውሰኹ ተወሲኾም ካብኣቶም ከዓ እንደገና ከዓኒ 3 ክፍሊ ከዓኒ እቲኣ ናይ ፀጥታን ቁጠባን ስርዒትን ማለት እዩ ከዓኒ ኣባላት ተመሪፅና ቆይመን ማለት እዩ ስለዚ እታ ናይ ቸንተኳትሮ እታ 62 ተካኢት ናይ ቸንተኳትሮ እያ ማለት እዩ 62 ኣነ ዝገረመኒ ቸንተኳትሮ ብከምኡ ተመስሪታስ 62 ስለምንታይ ተባሂላ ተባልካ 62 እውን ኣነ ብዘለኒ ሳይ ፈለማ ናይ ናይ ፈዳኢን በዓል ቅርደት ተገብረሉ ስለ ዝኾነ ብከምኡ እያ ቆይማ ዝመስለኒ 62 ኖርማል ስኢልካ ቁፅሪ ተዋህበን ናይ ፈዳኢን ስራሕ ስለ ዝኾነ እታ ቁፅሪ ተዋሂባ ማለት እዩ ኣነ ከምዚ ስታይ ዘለኒ እዚ ከምዚ ይመስል እቲ ትቃውመን ትቃውፅን ባሕፋሓ እንታይ ድዩ ትስማት ትሰምዖን ዲኻ ወይ እውን ይለዓል እዩ
شان توكاترو غانتا سان كلتن سلازبحالسي مع اسم مصين كمي تقاوم ان بوحدو حدا سئلن متحازي وانا نغرو حجي خافتم زك قال يوم كبرهلو ميلنا مو تفلطهم بقتا بتخباب زنبركا لك كنمص حنتي انتي كم صالكا ناي والله هيمانوت كاسماي ود كاسماي ورح سلسته 75 كبابي تسويو حجي تخبابي اتا مسواتي ولا شعو ميدا تعليم هذا جن قدميون بدحريون قدميون تفطر سلت لزرخ زخنكا تا مسواتي كما هو مسواتي ناي ود خصماي بمجمريا تي نتي سب نتي سو نحاده دبدابز تلأخو سب مونس دبدابه خا عند تلأخو خا سلازي فصمو نخقتل استفرد سبيو نعو نم سقومت نموساد يوم سو أبراهام تخلن سو ولداي ود خصماي نابتا مشين كيدوم مالجي تامشين نابز خبابي انتاي زبال زي بارتونيليا أبتو بارتونيليا وشتي يعني را حجيتي مسوات زقاطم خمان تخونتاتو سي قربتاي تاتي أبراهام تخلي بدحري بينير بز خباب ناي كلام حماسي ناي قدم بارسدن دبهال دلا بتا أبتكي ناي قدم بارسدن دبهال دلا بتا أبتكي بأخا أي ود خصمي أتي خانة مشين كفتصم كملس كلها مشين فتصيمو እንደገና በታ ቦታቲ አኽምለስ ኣለዎ በዛ አብርሃም ተክለ ዘለዋ ናብተን ክልተ ፅርግያ ዘለዋ ኣብቲ ሚኒስትሪ ዝኸይድ ዘለዋ ኣብን ክኸይድ ከም ዘይብሉ በአብርሃም ተክለ መምርሒ ተዋሂቦ እዩ ስጉምቲ ፈፂሙ ዳይረክት ናብኡ ገፁ ክመፅእ ከም ዘለዎ ምክንያቱ እዚኦም ክልቲኦም እዮም ነይሮም ሳልሳዮም ዳሕራይ ክንክሳይ መብረ ክልቲኦም ስለ ዝነበሩ ምክንያቱ እሱ ተኪሱ ዝሕር መፂኡ ማለት ፈፂሞታ ስጉም ዝሕር መፂኡ ድስዕብ ሰብ ተመፂኡ ብርሃም ጠጠው ከብሎ እዩ እስኻ ቀፂሉ ክኸይድ ማለት ከምኣ ኩሉ ግዜ ኣብ ናይ ሚሽን ክግበር ከሎ እቲ ቦታታት ያት ሎኬሽን ይንበሪ ሓደ ሰብ ትድፈፀመ ሰብ ነታ ጉዳይ ፈፂምዋ ትኺሉ በታ ተባህለቶ መገዲ ምክያድ ጥራሕ እዩ ኣብቲ እሱ ዝኸዶ መገዲ ድፍዓት ኣለዎ ሰብ ስዕቦት ዘሎ ኮይኑ ከትርፉ እዮም ኣብዚኣ ግን ክልቲኦም እዮም ዘለዉ ኣጋጣሚ ዳሕራይ ከዓኒ ኣብቲ ክልቲኦም ምህላው ከዓኒ እታ ክወፃ ዘለዎ ሎኬሽን ከዓኒ ስሒቱ ናብቲ ሚኒስትሪ ከኣትዩ ብዛዕባ ፅርግያ ስለ ዝኣተወ እዩ ማዘጋጃ ቤት ገጽ ለማዘጋጃት ገጽ خيدو እንደገና ተመልሶ ካን ባርበረኸት ገጽ ይኸይድ ሕጂ ድሕሪ ዝጎየዮ ሓደ ልስትሮ ነይሩ ዝጎይዎ እዩ ድሕሪኡ ጎዩ እጎይ ስለ ዝነበረ ኣውቶማቲካሊ ነዛ ሪስቶራንት ሪኖ ተጠውዩ ኪትብል ከሎ ሽዑት ግዜቲ ፋርማሲ ኣንበሳ ነይራ ሃማናው ፊታ ኣብኣ ከላብቲ ኣንጎሎ ገና ከይተጠውየ ከሎ እዩ ዝወድቕ ዘሎ ሕጂ ኣበይም ረኺቦም እዞም ሰባት ድሕሪ ኢልካ ግን ኣብቲ ከባቢ ስለ ዝነበሩ ጥራሕ በጋጣሚ እቶም ዝሃረሞ ኣብቲ ፊት ናይ ፒካዲሊ ካብ ኢምፔሮ ነጀው ዝላ ኣብቲ ኩርናዕ ከምዞም ናይ ኣይርወለድ ሰባት ምኩራት ዝነበሩ እዮም ነይሮም ጠጠው ኢሎም ሕጂ ጉያ ግለ ስለ ዝረኣዮ ካድም ስለ ዝረኣዮ ተደቢሩ ማዕዶ ኮይኑ ዝወቅዖ ዘሎ ሕጂ ኣብ ገለገለ ትሰሚዕ ኢኻ ናይ እዚኣ ታድግፀኛ ኣነ ካብ ኣብርሃም ተክለ ዝሰምዖ ኮ እዩ ኣብርሃም ተክለ ተመክሮታት ናይ ፈዳይ ተመክሮታት ናይ ክሳይ ኣብ ዝመፁ ኣብ ንኣብነት ኣብ ሳዕርቲ ኣብ ዓዲ ገረፅ ንዓይ ብዙሕ ነገራት ምሂርኒ ንዓይ ኣብርሃም ተመክሮታት ዋላ ስለምንታይ ዋላ ገለገለ ገለዮም ዝቁተሉ ከማን ኣክንዲ ስጉምቲ ክውሰደሎም ተጨውዮም ክወፁ ዝብል ኣተሓሳስባ እዩ ተጨውይኻ ተውፅኦም ዶ ምናልባት ገለ ትብል ገለ ክሳይ ሕጂ ነዛ ጉዳይ እዚኣ ብከምዚ ክገልፀለይ ከሎ ሽዑ ንሱ በቃ ጋኒ ኮይኑዎ ይፅብ እንዳተፀበዮ ከሎሲ ተኽሲ እዩ ትሰምዑ ዘሎ ብርሃን በዚ እዩ ዘሎ በዚ ባርሰገን በዚ ክላብ ሓማሴን ናይ ቀደም ሕጂ ኣብ ገለገለ ከማ ንሰምዖ ከለኹ ገለ ሕጂ ብፆትናሲ ወዲ ካስማይ ንዓይ ዝበለኒ ብርሃም እየ ዝዛርብ ዘለኹ ሕጂ ልክዕ ወዲ ካስማይ ሲ ተውቅዖ ሲ ካብቲ ባንካ ጎዩ ዝመፀ ይውቅዕዎ ኣይነት ባንክ ዓቢ ከማ ትብል ከምኡ እዮም ዝብሉ እቶም ምሶት ናብ ገለ ኢንተርቪው ገለ ክሰምዖ ኣለካ ኖ ኮነትን ቀዳይ ነገት ቦታ
ካብ ሲስ በተጸቢዎም ማለት ድዩ ወዲ ካስማይ ካብ ባንካስ ካብ ዝመጹ ናብቲ ኣንጎሎ ጸቢዎም ማለት ድዩ ርእዮ ሓደ ስጉምቱ ወሲዱ ዝሃድም ወይ ድማኒ ዘምልጥ ሰብ ካብቲ ቅድሚ ኖርማል ድጎዮ ዝያዳ እዩ ዝጎይ ፍሉጥ እዩ ዋላ ባዕልካ ክትገብሮ ተዘይከኣልካ እቲ ዘሎ ፊልን ምሳኻ ዘሎ ፊልን ካብቲ ክትወፆ ዘለካ ስፒድ ዝያዳ ካትወይ ስለዚ ካብ ባርቶኔል ናብ ሬስቶራንት ሪኖሲ ስጋብ ካብ ባንካ ዝመጽእ ሰብ መጺኡ ከውቅዖ ክእል ኣይኮነን። ስለዚ እታ መስዋዕቲ ናይ ወዲ ካስማይ ብከምዚ እያ ትውዳእ። ካብዚ ሽዑ በዓል ወተክለ ካብዚ ቦታ ቀፂሉ ምስ ከደ በዚ እንዳ መሓመድ ሓጎስ በሃል እንዳ ኣትሌቲክ ገለ ዘለዎ ኣብኡ በዓል ወዲ ባሻ ይራኸቡ ማለት እዩ። በዓል ወዲ ባሻ ወዲ ባሻ እቲ ከባቢ ነይሩ ማለት ኣማኒኤል ኣማኒኤል ድባሓሻ ካብኡ ንስዕቦም ግዲ ነይሮም ኮይኖም ኣጋጣሚ ድሕሪኡ እንዳጎየዩ ይኸዱ ነይሮም ነዊሕ ምስ ከዱ ኣብ መጨረሻ ግን ኣብዚ ከባቢ እንዳ ጣውላ እንዳ ጣሓናይ ቀይሕ ፓላሶ እንዳ ማሕረሻ ከባቢ ኣብኡ በፅሑ ከለዉ እቲ እንዳ ጣሓናይ ኣትዮም ነቶም ዝዕቦም ነበሩስ ክደናዎም ጣሓናይ ኣትዮም ተኺሉ ኣብርሃም ተኽሊ እቱ ምስ በለ ሓንቲ ሰበይቲ ሓሪጭ ተሰኪማ ነይራ ነታ ሓሪጭ ካብኣ ግድፍ ኣቢሉ እንተቆቢኡ ኣብ ጅቡኡ ግብር ኣቢሎ እንታ ሓሪጭ ኣብ ርእሱ ገይርዎ ወፂኡ ብኣ ወፂኡ ተኺሉ ገዛ ኣብርሃም እዩ ከይዱ ወዲ ባሻይ ግን ቁርተይ እቲ ከባቢ ፀቢቑ ፈልጦ ስለ ዝፀንሐ ከም ገለ ኢሉ ሸኒጉ ወፂኡ ከይዱ ማለት እዩ። ስለዚ እታ ናይ ወዲ ካስማይ መስዋእቲን እታ ኩነታትን ከምዚኣ እያ ትመስል። እዚኣ ኣነ ብርግፅ ካብ ስቡእ ኣብርሃም ተኽለ ዝተዋሃበኒ ጽቡቕ ካልኦት ከዓ ካብተን ከልዕለን ዝመርፅ ሓንቲ እታ ምውፃእ ኣውቶቡሳት ናይ ኣስመራ ዝነበራ ናይ በዓል ስቡእ ሓመደሽ ዝነበርዋ እሳታ ሰራሒት ኣብ ሓደ ክፋል ናይ ዝሓለፈ ዝገበርናዮ ዕላል ከም ትንክፍ ኣቢልካያ እንዲኻ ግን ዝያዳ ብዕምቀት እሳ ከዓ ብኣካል ክብገሱ ከለዉ ንስኻ ኢኻ ነርካ ኢኻ እወ ልክ እዩ። ኣነ ብኣጋጣሚ ገርመካስ ናይ 10 መዓልቲ ካብ ቤት ማእሰርቲ ምውፅእ እዩ ሽዑ ዕለት 10 ኣብ ፀዓት ዘጋ መፅአ ሽዑ ከዓኒ ንሕክምና ንደብረ ኣዳሓንስ የወሪደ 10 መዓልቲ ትሪትሜንት ተገይሩለይ ካብኡ ከዓ እንደገና መይሰል ልክዕ ዕለት 10 ከዓኒ ፀዓት ዘጋ ይመፅእ ማለት እዩ። ድሕሪ ቀትሪ ነይሩ ከባቢ ቅድሚ ከባቢ ሰዓት ሓደ ገለ ቢሉ ኣትየ ማለት እዩ። እቱ ምስ በልኩ ስቡእ ሓድሽን ስቡእ ማሕሙድ ቁድዋን ኣብኡ ኮፍ ኢሎም ፀኒሖም ተወልደ መፂኻ ኢሎምኒ ንዓ ኮፈል ኢሉ ኮፈል ኢልና ሓድሽ ኮፍ ኢለ ድሕሪ ብዙሕ ግዜና ተራኺብና ከማን ፅቡቅ ተሳይ ጌርና ገልምታ ሰላም ሰላም ተባሂልና ኮፍ ኢልና ፅቡቅ ኣብ ፅቡቅ ሰዓታት መፂኻ ኣለኻ ስለዚ ስራሕ ስለ ዘለና መደብ ኣለና ሕጂ ምሳና ክትኸይድ ኢኻ ብለኒ እንታይ እቲ መደብ ይብሎ ኣውቶቡስ ከነውፅእ ኢና ኦኬ ሞ ተፀኒዑ ድዩ ገለ ኢለዮስ እወ ዝተፀንዐን ኢና ንብለካ ዘለና ስለምንታይ ስ ክትኸይድ ኢኻ ገለመታት ገለ ኖ ማለተይ ሲ ተፀንዐ ክብል ከለኹ ሲ መዓስ ትንገብሮ እቲ ሚሽን ሎሚ እሞ ሎሚ ሰንበት እዩ ሓቂ ዕለት 20 እያ ነይራ ዕለት 20 ወርሒ 3 እያ እወ እሞ ሎም መዓልቲ ደኣ ነሞ ቃፍላይ ኣሎ እንድዩ ካብ ኣስመራ መፅኡስ ንበለዛ ዝኸይድ ሰዓት ክንደይ ከም ዝምለስ ከማን ኣይትፈልጥን ኢኻ ስለዚ ኣብ መንጎ ሰዓት 5:46 እንተ ደኣ ኣብዚ ክመፅእ ኮይኑስ ኣብዚ ክረኸብ እዮም ጎፍ ጎፍ ንረኸብ ኢና ስለዚ እቲ ስራሕ ኣይክዕወትኒ እዩ ዘይንቕይሮ መዓልቲ ሞ ኩላ ተዳልያ እንድያ ዘለኻ ከገብርዎን እዮም ክሰርሕዎን እዮም ገለ መለ ኢሉ ምስ ገበረኒ ቅድዋ ነዛ ጉዳይ ኣልያ ተወልደ ሓቂ እዩ ኣነ ከማን ርስዐ እያ እዛ ጉዳይ እምበሪ ካብ ወዳእናየ ግን ንሕና ንኺድ ንዕና ነዚ ዶክሜንት እንተወልደ ንግደፈሉ እሱ በዚ ኮይኑ ፎሎ ኣብ ግበረና ተባሂሎም ኸዱ ከይዶም ንዮም ምስ ከዱ ልክዕ ሰዓነ ተኽሲ ንሰምዕ ማለት እዩ ንሕና ተኽሲ ኢና ሰሚዕና እቲ ተኽሲ ከዓ ናይ ነፋሪት ምሽግደፉ ናይ ክሳድ ይኮን ናይ ነፈርቲ ስለዚ እታ ኣነ ዝበልክዋስ መፅያ ማለት እዩ ሕጂ ከመይ እዩ እቲ ኩነታት ክንፈልጥ ምስ በልና ዳሕራይ ብፆትና ገለ ካብኣቶም ማለት ደሓን ዝኾኑ
حدا بصينا مالتيو مهاجن ودغشي توجيو بسلفو توجيو حجي ثلاثة انتن أوتوبوس نيران كابينا وزيمن كاب حزحزين مخنياتو كل جزء كاب حز مودات سايس لزولون ساعة شدشتي قال لك هذا خاص كاو يخاف كاب حز غيركا بو غيركا بتي نورمال كل جزء نوصو مقدي اندوصا كاب حزين او تسا نورمال كوينتن سرحن حز كذا ما زوردا ساتن كوينتن ساينر شعو I think ون قرتي قلطي فيلم نيرون كيخونو أبتي تايز بالا واتاتا عقلي ግን እቲ ኣነ ዝያዳ ዝሰማዕኽዎ ተኽሲ ናይ ደስታ ዓይነት ተኽሲ ተገይሩ ስለዚ እቲ ተኽሲ ምስ ተገብረ ቀዳይ ነገር ተናብታ እንዳ ክርቢት ከባቢ ዝነጆ ብዙሕ ሬንቦ ዘሎ ኣብዚ ሬንቦ ኣብኡሲ ታንክን ከምዚ 3/4 ማካይን ገለመልታት ዝሓዙሲ ሰራዊት ደው ንዕኦም ዝፅበዩ ማለት ከይደኒ ኦልሬዲ ከይዶም ኣለዉ እንዲኦም ቶም ቃፍላይ ሕጂ እሶም ስጋብ ድምለሱ ግን ኣብ ኣድፋዕ ሕዝሎም እዮም ሳቶም ግን ነፈርቲ ከዓ ገና በዚ ቢፀናና ኩሉ ነፈርቲ ከይድ በዚ ከብዝላልና ኣነ ብጣዕ ዘጋይና ነርና ንሕና ከምዚ በዓል ምንሽሙ ግን በዓል ኣብ ዓፋን ገንታት በዚ በዓል ዓዲ መርዓዊ ይኹን በዓል ዓዲ ሽማግለታት ከባቢ ውይታት እዮም ነይሮም ክገርመካ ሓንቲ ጋንታሲ ኦልሬዲ ኣብቲ ከባቢ ሳይስ ኣብኡ ካብ ትማሊ ካብ ትንጉእ ኩሲ ኣብኡ ላ ኣብቲ ድፍዓ እያ ዘላ መታ ነቲ ክስታይ ክጥዕሞም ኢሎም ገለ ሓንቲ ናይ ሃንደሳ እውን ክርቢት ዝመርሓ ክርቢት ኢና ንብሎ ብኡ ብሻነኽ ናይ በዓል ምንሽሙ እዚ ዓዲ ንፋስ ኣከባቢ ዘሎ ብኡ ድፋዕ ዝሓዘት ነይራ እታ ጋንታ ናይ ሃንደሳ እያ ሕጂ ግን በቃ ብቐጥታ ተን ኣውቶቡስ መፅአን እንዳጎያ መፅአን እተን ነፋሪት ግን ድሮ መፅኣ ኣላ ነፋሪት ነተን ክልተ ነፈርቲ ጠጠው ኦልሬዲ ወቂዖመን እዮም እታ ሳልሰይቲ ግን ናይ እንዳሰታያ እያ ኦልሬዲ ኣብቲ ከባቢ ናይ በዓል ፃዕዳ ክርስቲያን ዘሎ ማይ መላፀ ዝበሃል ኣብቲ ቀላምጡሳት ኣብኡ ኣትያ ዓባይ ፅቡት ዓባይ ነይራ ካብኡ ተኽሲ ነይሩ ተኽሲታት ነበረ ነይሩ እቲ ተኽሲ ግን መብዛሕቱ ንዓና ከቢድ እዩ ክሳራ እዩ ኣጓኒፉ ምክንያቱ 5 ብፆትና ኣብኣ ተሰውዮም እዮም ኩሎም ኣብ መራሕቲ በዓል እዮም ስዎ ሓድሽ ስዎ መሓሙድ ቁድዋ ኑር ወዳ ሓንኪል ሳምሶም ማንጀስ ሓደ ሓው ነይሩ ምስኣቶም ጦፊ ነይሩ ስው መሓመድ ዑመር ከዓ ዝበሃል ነይሩ እዚኦም 5 እዚኦም ተሰውዮም ማለት እዩ ፀላይ ግን ሽዑ ካብ ባፅዕ እውን ኮሎኛ ሃንደበት መስመር ኣትዩ ስለዝነበረ ብኡ ከዓ ተኽሲ ስለዝተኸፍተ ፀላይኻ እንደገና በዓል ውክድባን በዓል ዓዲ ያቆብ ገፁ ይመፅእ እዩ ኣብኡ ሽዑ ሳላ ሰራዊትና ገለት ነይሮም መቸስ ተኽሲ ተገይሩ ኣብኡ ዋላ ሓንቲ መስዋዕት ተረኽበ የለን ገንባር የለን ግን ተመሊሶም ዳሕራይ መወዳእታኣስ እዚኣ ነይራታ ናይ መውፅእ ኣውቶቡስ ናይ ዕለት 20/3/77 ከምዚ ዓብ ክሳራ እዩ ናይ ሓቂ ወጥቃዕ ተጠቃቅስ እያ ዝተፈላለዩ ኣጋጣሚታት ስለዝኾነት እያ ዝያዳ ከዓ ኣጋጣሚ እታ ፍልዩነታ ዝተበገሱላ ዕለት ሲ ምስኦም ስለዝነበረካ እያ ብኣካል ኒ ኣብቲ እዋን ገድሊ ዘበለ ሰውራ ማይ ኣሂ ክዘንብ ሓሳር መከራ ዕፁባት መዓንጣ ደቂ ሓደ ስድራ ስብቅያ መሰንክር ፈዳይን ኤሪትራ ሓረንግናይ ሰውራ ኣብቲ እዋን ገድሊ ዘበለ ሰውራ ማይ ኣሂ ክዘንብ ሓሳር መከራ ዕፁባት መዓንጣ ደቂ ሓደ ስድራ ስብቅያ መሰንክር ፈዳይን ኤሪትራ ኣብቲ እዋን ገድሊ ዘበለ ሰውራ ማይ ኣሂ ክዘንብ ሓሳር መከራ ዕፁባት መዓንጣ ደቂ ሓደ ስድራ ስብቅያ መሰንክር ፈዳይን ኤሪትራ ሓረንግናይ ሰውራ
هاجر حجري عينت لم كينت لم بفتاري حلوة بسنة بفوري زمفوق نجار كسينا خيل نبرع زحاجة سجلنا يوزي نسل زي سكر ካልእ ምናልባት ኣብ ሽዑ 77 ካብኣተና ኣብቲ ድሓር እዋን እዩ ናይ 77 እዚ ናይ ምንቅስቓስ ናይ ፋሉል ምስ መፀ ኣብ ተጋድሎ ሓርነብ ኣብቲ ሜዳ እቲ ዝፍለጥ ዝተረኽቦታት ነይሩ እቲ ሕንፍሽፍሽ እቲ ተገዚዕኻ ምኹብላል ዝመስል ነገር ገለ ኣብ ውሽጢ ናይ ፈዳይን ኣካል እውን ኣብ ውሽጢ ኣስመራ ከዓ እናቱ ነፀብራቕ ክህሉ ባህርያዊ ስለ ዝኾነ ሲ እዚ ናይ በዓል ኪዳን ዓንዲ መስቀላት ተሓሒዝካ ብኸመይ ትገልፆ እንታይ መረዳእትኻ ናትካ ነይሩ ሽዑ? ኣነ ክገርመካ እዚኣ ናይ ፋሉል ትበሃል እታ ፋሉስ ዳሕራይ እንድያ ተሰይማ መጀመርያ ግን እዚ መበገሲ ናይ እዚኣ ክገርመካ ኣብ ወርሒ 9 ዝተገብረ ኣብ ካርቱም ዘተ ናይ ክልቲኡ ውድብ ናይ ህዝባዊ ሓይልታትን ተጋድሎ ኤርትራ ተባሂሉ ተገብረ ናይ ካርቱም ዘተ ብክልቲኡ ወገን ዋላ ብተጋድሎ ኤርትራ ዋላ ብህዝባዊ ሓይልታት እሲ እንታይ ዝበሃል ሕጋዊ ኣይኮነን ነይሩ ሽዑ ተፅዕኖ ናይ መን ሽሙ እዚ ኢሳት ሕሳበ ኣበይ ወልደ ኣብ ምክትል መራሒ ናይ መንግስት ናይ ሱዳን አቡልቃስም ከይዶም ንሕና ማለት ተጋድሎ ሓይሊ ኤርትራ ብዙ ስለ ዘለዉ ንሕና ከዓ ስምረት እንደሊ ስለ ዘለና ከተራኽቡና ኣለኩም ኢሉ ምስ ከዶ ነቲ ሰብኣይ ምስ ከዶ እቲ ሰብኣይ ከዓኒ ፀዊዕዎም እቶም ኣባላት ናይ መርሕነት ናይ ታይጀባ ኣብነት ኣሕመድ ናስር ብኣካል ነይሩ ቶቲል ነይሩ ዓብደላ ድሪስ ነይሩ መላእከ ተኽለ ኣሎ ኩሎም እዮም ነይሮም ኣብኡ ሕጂ ንሳቶም ብተፅዕኖ እዩ በቃ ንሕና ደኣ ነሞ ወከልቲ ብዛዕባ ስምረት ንገብር እንተኮይና ንሕና ወከልቲ ተጋደልቲ ኣለውና 9 ተጋደልቲ ኣለውና ኣብ ደገሶም ከዓ ሜዳ እዮም ዘለዉ ናይ ዘተ ሽማግለ እሳቶም እዮም ወገን ህዝቢ ሓይልታት እውን ክህልዎም ኣለዎም እቶም ዝወከልቶም ሲ ክህልዎም ኣለዎም ስለዚ እቶም ወከልቲ ናይ ህዝቢ ሓይልታት ምስቶም ወከልትና እዮም ክዝትዩ ዘለዎም ተባሂሉ እቲ መልስታት ምስ ተዋህበ ተፅዕኖ ናይ መራሒ ምክትል መራሒ ናይ ሱዳን እጂ ተደይ ጌርኩማ ብዙሕ ነገራት ክሳይ ከምፃልኩም ስለ ዝበልዎም ባር ኣብዚ ተዓፃፂፋ ማለት እዩ ብወገን ጀብሃ እንታይ ኮይኑ ማለት እዩ እሞ ከምኡ ድሕር ኮይኑ መላእከ ተኽለ እዩ ዝብሎም ምስለኒ መላእከ ተኽለ እንታይ ይብል ኣነ ኣቦ ወንበር ናይታ ናይ ስምረት ሽማግለ እየ ስለዚ ኣብዚ ዝተገብረ ሒዘ ንሜዳ ኣትየ እንተተቐቢሎሞ ነዚ ዝገበርናዮ ፅቡቅ ተለይ ተቐቢሎሞ ከዓኒ መልሲ ክህበኩም ንክንህብ ኣነ እዚ ኣኼባ እዚኣ ክቕበላ እያ ዝኾነ ኮይኑ ግን እሱ ግን ሳበ ግን ወኪል ናይ ህዝቢ ሓይልታት ምዃኑ ግን ንዘተውን ተዛልዮም ከም ምዃኑ ግን ፅሑፍ የቕርበልና ኢሉ ሕራይ እምበኣይ ተባሂሉ ሓንቲ መዓልቲ ድያ ገለ ፖስፖን ተገይራ ምስለኒ ግን እታ ወረቐት ባዕሉ ፀሓፋ እያ ተመሊሱ ሒዙ ማለት እዩ ይውከለና እያ ትብል ናይ ሳበ ማለት እዩ ሕጂ ኣበይ ወልደ ኣብ ከማን ኣብዚኣ ይብል መልኣከ ከማን ሓንቲ ሳይ ኣቱም ደቀይ ሎሚ ድሕሪ ተራኺብኩም ፅባሕ ሰይጣን ኣይእክበኩምኒ ኩሉ ግዜ ምስላታት ኣለዎም ምስ ኢሎምና እዩ ዝብል ስለዚ እታ ናይ ስምረት ዘተ ተገይራ ኣብኡ ትገበር ኮላ ወገን ጀብሃ ዝነበሩ ተጋድሎ ኤርትራ ዝነበሩ ከም መላእከ ተኽለ ኣሕመድ ናስር ዓብደላ ቶቲል ካልኦት እውን ህልዎም ክኾኑ እዮም ብወገን ናይ ህዝቢ ሓይልታት ከዓኒ ኣበይ ወልደ ኣብ ሳቤ ከዓ ነይሮም ኣብታ ሊስታ እኳ ኣላ እታ መፅሄት ኦሪጂናል ንዓነ እታ መፅሄት ሽዑ ዝወፀት መፅሄት ኦሪጂናል ስጋብ ሕጂ ምሳይ ኣላ ገርመካ ሕጂ ነዚኣ ብመሪሕነት ናይ ገና በዓል መላእከ ተኽለ ነዚ ኣዋጅ እዚ ነዚ ስምምዕ እዚ ሒዞሞ ንኸበሳ ከይደይቡ ከለዉ ንሕና ኣብ ሳሕርቲ ኣብዚ ሳሕርቲ እንዲና ነርና
ብወገን ሰሜናዊ ቀይሕ ባሕሪ ኣኼባ ገይሮም ድሮ እቲ ሳበ ዝገበሮ ስለ ዝረኣዩ እዚ ኣብ ካርቱም ዝግበር ዘሎ ዘቶ ኣይውክለናን እዩ ዝብል ሓንቲ መፅሄት ወፂኣ ትኺላ ንዓና ኣብ ዓዲ ሕደሮም ንርከባ ማለት እታ መፅሄት ተረእኻየስ ከምኡ ትብል ገና ይውፅን ኣለዉ በዓል መላከ ነታ ስታይ ሒዞም ትውዕሉ ሒዞም ንሕና ሽዑ ሳይ ንገብር ሽዑ በዓል መላከ ሽዑ ዳሕራይ ድሮ መፂኡሲ ሊባን ነይሩ ነታ ክሳይ ሒዙ ሰራዊት ኣኪቡ ህዝቢ ኣኪቡ ሲ ክሳይ ክገብር ከምዚ ጌርና ኣለና እሞ ትድግፎ ዲኹም ትቃወሞ ዲኹም ንምባል እዩ ካብኡ ሽዑ ንሕና ኣኼባ ንጠልብ ንሕና ታችን ተኳትሎ ኣላ ባታ 62 ኣላ ካልኦት እውን ነይሮም ናይ ሓይልታት እውን ነይረን ናይ ገለ ነይረን ኣኼባ ብዓዲ ሕደሮም ዝገብር ዓብደልቃድር ዑስማን ዓብደልቃድር ኣኼባ ዝመርሖ ማለት እዩ ንሕና እዚ ሕጂ ስምረት ዶ ካርቱም ዶ ገለገለ ዝበሃል ዘረባታት ተሰሚዑ ኣሎ ስለዚ ንሕና ምስ መን ኢና ክንሰምር ንሕና ክንሰምር ድሕር ኮይና ምስ ሜዳ ዘሎ እዩ ስለዚ እዚኣ መፅሄት እዚኣ ከዓኒ ንዑ ትቃወም መፅያ ስለ ዘላ ንሕና ከዓ ንቃወሞ ኣለና ኢልካ ገና እኮ እንታይ ከም ኣይተባህለናን ዘሎ እቲ ዘረባታት ኣብ ካርቱም ተገብረ ነገር ሕጂ ገርመካ እዩ ሓፋሽ ክትብሉ ሲ ሓመድ ሕፊስኩምና ክብል ዮሃንስ እቲ መራሒ መስርዕ ኣብታ ስእሊ ምሳይ ዘሎ መራሒ መስርዕ ነይሩ ሽዑ ዮሃንስ መንግስቲ ኣብ ይብሎ ይኣኽለኩም በጃ ዝን ህዝቢ ገለ እንዳልካልኩም እንዳበልኩም ሓመድ ትሕፍሱና ኣይኮንኩምን ንሕና ተቃይምና የለና ካብ ሕጂ ገና ከይሰማዕና ይኽእሉና ተባሂሉ ተኣክባ ዳሕራይ እሞ መልኣከ ሽዑ መፂኡ ኣብ ሊባን ነይሩ ሕጂ ካብታ ጋንታና እሳ መስርዕ እዚኣ እያ ትኸይድ ናብ መልኣከ ዳርጋ ብረትካ ውርድ እያ ኢላቶ መልኣከ ኣብኡ ኸይዳ ከምኡ ዝበሃል ነገራት የለን መልኣከ እንታይ ማለትኩም ኢኹም ሕጂ ዮሃንስ ቅድሚ ናባና ምምፁ ምስኡ ጦፍ ምስኡ እዩ ነይሩ ምስ መልኣከ ፅቡቅ ገይሩ እዩ ዝፈልጦ ኮፍ ደይንዘራረብ ኮፍ ደይትብሉ እንታይ ዳእኹም ብኣርደን ስራሕ ትበሃል ብረት ኳ ብረተይ ኳ ይውረድኒ እዩ ኮፍ ትብሉ ክትራዱ ተራዳዲኡኹም ከዓ ዝናትኩም ጉዳይ እዩ ተኩሱ ኢልዎም ከይፈተው ሽዑ ኮፍ ኢሎም ምስ ናዚ ሒዝና መፂና ኣለና ብከምዚ መልክዕ ከዓ ኢናኒ ከምዚ ሕጂ ክገልፆ ፀናሕኹ ብመልክዕ ኢና ከዓ ንሕና ኣኼባ ጌርና ዘቲና ተፅዕኖ ኣለዎ ግን ቁኑዕ ዲ ኣይቁኑዕ ንስኻትኩም ኢኹም ሕጂ ትመምዎን ትግፎ ኣህለን ወሳህለን ኣይትግፎን ከማን ኣህለን ወሳህለን ለዚ ኣኼባ ጌርና ብድሩ ከም ተቃወምናዮ ከነሪኦም ክንክእል ኣለና ተባሂሉ እታ ጉዳይ ዓሪፋ ባል ሽማግለታት ይውፁ ተባሂሉ ሽዑ ካብ ተጋድልቲ ካብ 9 ካብ 10 ካብ 8 ኮሚታት ድብድ መፂኦም ሽዑ ኣብ ከባቢ 100 ዝኾኑ ሰራዊት ተኣከበሉ ኣብ ደም ሰብኣይ ኣኼባ ተኻይዱ መልኣከ ዝመርሖ ማለት እዩ ኣብኡ ሽዑ ብዙሕ ውሳይ ነይሩ ተቃውሞ ሽዑ ተራእዩሉ እዚ ናይ ካርቱም ዘተ ንሕና ተቃይምና የለና ተባሂሉ ጠጠው ክነብልና ተባሂሉ ካብኡ ኣይፀንሐን ድሕሪ ቁርብተይ 76 ኣብ ከባቢ ወርሒ 5 ወርሒ 6 እዩ ምስለኒ ወርሒ 6 ወርሒ 7 ገለ ኣኼባ ናይ ሳልሳይ ሱራ ኣኼባ ግላይ ተባሂቶ ነይሩ ኣብዚኣ ሰዓት እዚኣ ኣነ ንገዛ ርሰይ ሽዑኡ ቅድሚኣ ኣብ ወርሒ 4 ኣነ ፈንጂ ተሃሪመ ነይረ ኣውቶቡስ ከነውፅእ ከለና ኣውፂናን ካብ ምሽግ ወፂናስ ኣብዚ ናይ ማይ ነፍሒ ኣብኡ ተሃሪመ ነይረ ብፆትና ክልተ ብፆትና ኣብኡ ተሰዊኦም ናዮም ሽዑ ሰለስተ ከዓ ተወጊእና ኣነ ናተይ ፎክስ መውጋእቲ እዩ ነይሩ ወርሒ ገይረ ተሓኪመሲ ካብ ሰሓርቲስ ናብ ፃዕዝጋ መፀ ብቐጥታ ሽዑ ብርሃን ተኽለ ካብ ዝሓን መፅሓፋይ ገለ ኢሉ ምሳይ ገይሩ እምበር ግዜኡ እስኻ ሕጂ ቤት ፅሕፈት ፍሕዝ ኢኻ ይብለኒ ማለት እዩ ውክልና ግዜያዊ ውክልና ምክንያቱ ንሕና ሕጂ ውሳይ ኣለና ናይ ስራሕ ጉዕዞ ኣለና ኣነ ንሳልሳይ ስራሕ ኣኼባ ገድላይ ተባሂቶ ንመጀመርያ ይወርድ ኣለኹ ቁድዋ መሓመድ ቁድዋ ማለት እሱ መሓመድ ቁድዋ ንሰራይ ክኸይድ እዩ ነቲ ስርሕታትና ክሪኦ ኣብ ዓፋን ነኮሎ ግዛይ ክኸይድ እዩ ስጋብኞ ሽመጃና ድብሉ ናይ ኣዲስ ኣበባ ኩነታት ገለ ክገብር ስለዚ ንስኻ በዚ ኮንካ ከዓ ንስራሕ ተካይዶኻ ኢሉ ኣብርሃም ኣብዚኣ ይፋነወኒ ማለት እዩ ኣነ ከዓ እታ ምስረ ኣሎ ረስሚ ትሳይ ነቲ ስራሕ ኣካይዶ ነዚ ናይ ኣስመራን ከባቢኣን ከዓ ኣካይዶ ነይረ ማለት እዩ ሕጂ ከይዶም እዮም
أو مسكودوت أخيبا ساسع أخيبا ببوليتيكاوي صحفت حلافي إبراهيم دريستوتيل مالتي بوليتيكاوي صحفت وصل 3 نتبي 3 نتبي بين يوم ككاتعو تأخيبا زنبر سخاب صعبا قداي سمرت أمونغونا أمونغو زباحيل تاتني مو زينا كارتون زيتس تقبر خان بسراويتي تنتيجو سلوزولو بار حجي نحنا بزن 3 نتبي زين اندغنا مس نزخونتات كنقطمو تباهيلو أرسيت أجندة يوصل على شيء حجي تقدميتي انتهت من نيرا زينا كارتون زيتي تقبري أمونغونا أمونغو زباحيل تات نزولدلو تناي دقن ناي ميدان تلا تسامعلو جوابون تسامعلو تتقايمو خاني تقاوم مالتي ويكاني تاوتر خلته مالتي تاوتر خلته سي تقايمو مخا احنا هنقاوم مالتي سالسيتي قن انتهت بنفسك تا ناي دقن ناي وشتن مالت ناي ميدان ناي دقن بوليتيكاون ودباون مفنيጫን تريوم قن فصام شماغلي نغلايت بايتو هصص اخيبا تعدما اتبل نيرا ابزي حجي بتي زربات طرح بتي نطبታት طرح زي مرددا شعوتهم من اساس نورو ابالات مرحنت ناي تودد من اسات يوم شعو يا فريشيوم تارق تسيو مستوتيل درجا اغونسي بچحو ابتي اخيبا سلمتاي انتاهم السمرس ابتاسكينكم غيركم ودهم تخدلهم قال تبايلس درجا حح تبايلهم تازانتا كمان كغرمكا سو ابراهام تخلي ابزخونه اخيبا خمس خطي اتخلخ اداينغ تفتشك هاتاتو برت لبهال يلن ورات كلا او يتصنحكا تبيرودي ولا تورات او تصنحكاي بزخونه هون نغراسي اي تحزكا تاتونيا تفتشي يا ابراهام اتيشو يጫውጫው مسكونه مس بزحي ابراهام شعو تبراخي توتيلو كو غراس نايندا براخي ايدفاكم بغراس يكونكم تباسو زلكم بهاجر كوكم تباسو زلكم سلازي هاجر كاني يلو قيو حفا بيلو شغوط اوجو عبدي صبو اذا حجي اب اخيبا حدا نايسي مرحنت اخيبا مخاني تفتشون كلهم اتيوم بجكا رصاصين ورقات تليكوين قال انت زي بلو ماو يسنبودو مالتي بخال ملكع ريو زياتا مدهانيتي له بخاصة زفتح من يلن روسياسي نم حرايدو نقلي له ما يسرحوان يعني كله انصار صورة انصار ايلو يزار بيبال ريو شعو ملاكة تخلي وبامر مالتي برد كاورد بلو مالتي حجيتي تابرت دربيلو الملاكة اللي اقول لها دي ما غبت اخي وتاقول لها قمت كده فحفح لا دي شعو ما شعو تحرى ما تشرشو انتي حدا زي بعل تارك ام حراز نغرني ابراهام بفنچو دم يبقى بفنچو سي دم سلالي بقى فين تعينت كيما بحرقان سلازي زياتا ناي فالول تبهال مجمرة بزياء تجمر شعو نحنا كبساتي تايز بهال تلاقينا اي تشوفات نحنا بقانتانا انا بتعزقا خون انا كمان تقونكو نغرات نيرو بتصوت ناسي تا نحنا خم كفلتات كيرناس تا قانتانا حجي ابز خباب بعلاوجي اخيبا جيرانيرا اوشت اخي او بختع كاتعو قال متات قال حدين I don't know حدش مثلنا بتاخف المجيو ودي عدي سوقدي خفت اخيبا فقادي له وتيلو بدا جحريت كيلو رتب اخلو بعد بلا بك او صبتي كنت زعبازي سايت مسمعت قالي ابا خلو وتي بتاع جحريت كيلو بقى بتاعدمو نفس قتل مالتي حجي ابزي مقصاصات جمر زني فالو بكل سراويتكم قالوا ولا تاغانتانا خمن تمقيلا
ሽዑ ንምንታይ ክገርመካ ሳሙኤል 76 ወርሒ 2 ሲ ብ76 ሲ ካልኣይ ወርሒ 5 ወርሒ ካልኣይ ኣኼባ ናይ ምንሽሙ ነይሩ እዚ ድሕሪ መፅኦም ዝናይ ዝኩሉ ኩነታት ድሕርቲ ናይ ሳልሳይ ስርዓት ግባር ገድላይ ተባይቶ ኣኼባ ናይ ገባር ሽማግለ ናይ ስምረት ነይሩ ናይ ሜዳ ብገባር ዝወፁ ብዙሓት ገባራት ወፂኦም ቀዳማይ ኣኼቦም ኣብ መቐርካ ገይሮም ኣብቲ ካልኣይ ኣኼቦም ከዓኒ ዓዲ ንምሽሙ ዓዲ ገብራይ ሕጂ ኣብታ ናይ ዓዲ ገብራይ ኣብቲ ናይ መቐርካ እንታይ ተባሂሎም ነይሮም ሎሚ ሲ ብልክዕ ኣይመጻኹምናን ዘለኹም ኣብቲ ትመጽኦ ዘለኹም ካልኣይ ኣኼባኹም ግን ሓይልታቶም ድዩ ቁፅረት ናይ ክፍለ ድዩ ናይ ገለ ድዩ ናይ ዝኾነ ደኹል ናይቶም ተጋደልቲ ንስምረት ዝተመርፁ ኣስማቶም ናይ ክልቲኡ ውድብ ወግዓዊ ናይቲ ውድብ ክሕዝኩምና ምፁ ኢሎም እቶም ወከልቲ ናይ ስምረት ኣብዚኣ ሽዑ እታ ናይ ዓዲ ገብራይ ህዝባዊ ሓይልታት ኣነ በጋጣሚ ብሓንቲ ጉዳይ ኣነ ምስ በዓል ኣብርሃም ተክለ ምስ ቅድዋን ንዓዲ ገብራይ መፅአ መልኣከ ስለ ዝነበረ በጋጣሚ ሽዑ ሎሚ መልኣከታ ጉዳይ ምስ ሃብናዮ ሎሚ ከዓ ኣኼባ ኣለና ናይ ገባር ሽማግለ ስለ ዘሎ ንስኻትኩም ኣብዚኣ ምሳና ክትኣትዩኹም ተወልደ ከዓኒ ቴፕ ዘሎ እቲ ፅሑፍ ከዓኒ ትሕዝ ገለገለ ተባሂለ ካብኡ ማለት እዩ ኣብዚኣ ሕጂ ዘይምርዳእ ተገይሩ ምክንያቱ እታ ናይ ስምረት ርእዮ እቲ ናይ ስምረት ህዝባዊ ሓይልታት ወዲ ኤፍረም ሓደ ሽሙ ኣይዝክሮን መሸለኽ ቁርቲ ንኣሽቱ መሸለኽ ዘለዎ ምስኦም ነይሩ ሳልሳይ ማለት ሰለስተ ብኣና ወገን ካብኡ ኮፍ ኢሎም ዝነበሩ መልኣከ ተክለ ባዕሉ ሓሚድ ማሕሙድ ስዋ ሓሚድ ማሕሙድ ምን ኢኻ ትብሎ እዚ ገብራይ ተወልደ ምን ኢኻ ትብሎ እዚ ኣብርሃም ተክለ እውን ነይሩ እንዲ ግን ምስኣቶም ኣብታ ክሳይ ኣእተዎም ኣብታ ሊስታ ኣእተዎም ሕጂ እቲኦም ፅሑፍ ሒዞም መፂኦም ሊስታ ኣብታ ሊስታ እቶም ሰባት ግን ኣይመፁን ግን ኦፊሻል ወግዓዊ ዝኾነ ዝተሸፈነ ብደብዳቤ ሒዞም መፅኦም እዮም ወግዓዊ ማለት እዩ ብኣና ግን ተዳለወ ሰብ ኣይነበረን ታይሊ ፍራንክሊ ኣብኣ ናይ ስምረት ወከልቲ ተባሂሎም ወይ ደብዳቤ ሒዞም ኣይመፁን ኣነ ከማ ንሻዓ ገሪማትኒ ስኡ መላከ ጻቢሉ እዛ ቦርሳ ሓፍ ኣቢሉ ጻቢሉ ንወልደ ዳዊት ተመስገን ሂቦ ወልደ ዳዊት ተመስገን ካብኡ ቻሌንጅ ቡክ ወውፅእ ኢልዎ ማሕተም ኣለዎ ገሎ ፅኡ እዞም ኣብዚኣ ዘለና ሊስታ ንኩላህና ፀሓፍ ኢሉ ንኩላህና ኣስማት ፅሒፍካ ኣብዚኣ ምፃልና ኢልዎ ሽዑ ኣብቲ ግን ንሳቶም እናረኣይዎ ባንታት ሕጂ ሪኢኻ እዚ ንገዛ እርሱ ተዋሂቦም ማለት እዩ ተዋሂቦም መዕረፍ ንግበር ተባሂሎም ኣዕሪፎም ከይዶም እቲ ዕረፍቲ ትበሃል ተኣኪቦም ነተን ክልተ ወረቐት ውሳነ ሒዞም መፅኦም ሕጂ እምበኣር ውሳነና ሒዝና መፂና ኣለና ኢሉ ቅድም እዛ ናይ ህዝባዊ ሓይልታት ደብዳቤ መፅያ ዘላ እቲ ፅሑፍ ኣብኡ ደሎ ፅሑፍ ሕጋዊ ኮይኑ ግን ሙላእ ስለ ብዘይምምፃእኹም ማለት ሲ ነቐፈታ ብነቐፈትና ንሓልፋ ኣለና ኣብታ ትምፅ ዘላ ኣኼባ ግን እቶም ሰባት ክመፁ ከም ዘለዎም ትገብሩ ይብሉ ማለት እዩ እታ ናይ እዚኣ ናይ ተጋድሎ ኤርትራ ግን ንኹንና ኣትምፅ ኣብዚ መልኣከ ተክለ ሓፍ ኢሉ መምህር እዩ ነይሩ እቲ ነይሩ ናይቲ ገባር ሽማግለ ቦምበር ስማ መምህር ኢልዎ ካላሽን ኮይና ሒዝና ዘለና ኢልዎ ንውድብ ተጋድሎ ኤርትራ እኮ ትኹንና ዘለካ ኢልዎ ክትነቅፍ ትኽእል ኢኻ ትቃወም ማለታይ ማለት እዩ ኣብኡ ሕጂ ዓውዓው ኮይኑ እታ ጉዳይ ግን ተኣልያ ሳልሳይ ኣኼባ ብኣራት በላይ ከም ተባሂላ ተኣልያ ሕጂ እዚ ናይ ፋሉል ኦልሬዲ ጀሚሩ ኣሎ እዚ ናይ ፋሉል በዚ ከባቢ ዓላ ድዩ ዋላ ብዚ ከባቢ ኣድኖ ሳሙኤል ሶሪ ከይጋገ ብዚ ከባቢ ዓላ ድዩ ገለ ኣኼባ እታ ሳልሳይ ኣኼባ ነይራ ጋንታ በዓላ እዛ 62 ናይ 62 ጋንታ መፅያ እዚ ዝግበር ዘሎ ኣኼባ ኣይምልከተናን እየን ምታት እያ ተፈልዮም ነይሮም በቃ ዳርጋ ምስቲ ናይ ክስታይ ነይሩ ሕጂ ኣቦኡ ስዩም ባንኪየል ሓደ ካብቶም ሽማግለ ኣባል እዮም ነይሮም ኣብኡ
بدبوب يملجم سمع سيم ودي زي ما بدك قدر تقادرت بصوتكم سي أيوة كلنا نيم لهم الله يلو با أبو كم تزبها سي بعراي فنجر عن تبل عرف خاصنا عيد بها عرفنا تصنعي قد يبل كان أبو بلا ليو أجي نايفالو أوريدي تجامير سلزلو جبهة شعوب كابزي أمس وصل ثلاثة معلتي جزء عدل هبة ويودبكم تملسوا وهي كانت سكم تخصدكم تغايل مالتي هجر مكا شعوب قال بصوتنا أنا عايش كمان كل جزء ذكراسي شعاع كابتن حيلتاتنا 200 شعاتن قال نيرندي أبزي قال له جمال ياسين والشامبل ياسين كابتن حيلتات متشي أنا تعزقان يرشعو تعزقان متشي بين يرخبني تولدين أنت كبرينا بجاه قال متحد قلب لن هي تقاوم دي حدا لها هو قام الله جيت تابت كريستيان يتعزق أخو فينا نخلتين بتدقب تكنشله حتى نقرك هاي وإذا ثلاثة معلتي هبات كذا لا جبهة هبات كذا لا تقبل كاترجع خاطرك ويبزي أجر كاف شعبي عيدي ليه لا جماعة بقى بيك باكل الله تعدم سنة الله بقى جيرسو شعبي عيدي حجتنا يفعلوا زيو دعريتي كادرنا هنا بأبعاليت خيبات جيرو تصفي تخلص جيز مرحة وجبهة يوم التواهيلو شعون خبصات نكون هتحدث شعون already سايز خونا والدي نحن نجزار سنا شعوب ني عودة السودان أتينا نيرنا أنا شعوب كان يفعلوا الجزية والدي أو أخجر مكة سو فسها قبر مكال أول مرحلة نايتود بي نتاخف الموسيقى حلا في أيو مكتل نا بوليتيكا بتصحبت كاي بتكلتو تيني سعجي نايتافعلوا خابتهم تايفعلوا دبالو أنا دحرة إذا فعلوا تبهال زوم سبعة زياتهم أولاد فعلوا دبهال دلو أبسو عن حمشتن ورحي دحرقوا بقى ورح شدشتي كسلات يعني راه أب كسلات إريتريان ديمقراطيك موفمنت إيدي أب دبهال بارتي سيلفي سيو أب أخيبات جبنير بعد ساي أكلات ناتي أميرون شو أنا شبه أنت قدام بصراحة أتي حرية أبتا قداميتي ناي معاون مسكينيات أبتا ناي مسكينيات نبرنا زي مردا مستلالنا بصبوتها سلسلالنا شعو أب تاجانتا أبتا سايسي تاتقب متحايل الناس كان بسيقو ترخيبو قالت لكوس ده دريم كنت وي دفوز قدايزي إلو نعيك سايروني أخي أبتا أخي وانا إيدي إم أنا وساتي فو أخي أبي أخي تجيرو أبي أون كوبتي حنتي ما أرمتا قبر اللينا بقدامي تغي سياسة زخونكو أخي شو مستود أخي ثلاث سبات عجين إحنا أنا خبت مسمسة ثلاث سبات حدا إدريس البهالي إدريس كابهان جارز متعي حركة أنا بسأتا ونيرو حدا خاني سمر ولدو خاني أي فورسي نيرو أبتا بقدامي سايلة سمرة مويتوس يلنات يسمعي يلد حميم له هو حجي أبزي أخاني سالسايم كوين ناسي أبتانا نتانا إيدي إم كادرات كوين ناس بسطر سراويت كساخ قبر تماريس معنيرنا سمرة قلنا هندبت كواشعة حاوتو قدي ومسلاني بدقب حدا قادي بقالي بزعب حاوي لي تماريس قيدو وغير خاني أي تملسان أبتي أبو قدامي كان دموتة تقيسين يري بخوم حبيريتا سلزنبرتني حجي قن معرمتا متعاتنا سلزلا بهوت الله حميمي زول سلزبلو ملو محرتي من السمر ولدو يقريتا خابتا سايز بلنانبل سلزي تناي فالول زي يوتي حدا قال أي شعوب تاناي بصوتنا مالتي ناي بعال سوسا تسفاي بلاي ودباشاي حدون بصايم ساغانتانا زي كونه ابچنتو كو اف 207 زنبره تكي استبحله ودي قشتي ابتاغانتا نبره نتانا 207 ناي صتا خوينه مسمره داتو نور تكي محرت اب زبحال حدا خواته مينيرو سي مس على ابراهيم مس بعل ود باشاي كلاشينات حزم
سأنناتهم كلاشن حزام من شمون اسمرا دأتو مالت شعونا يفعلون ساق أنت أخوينا مسلك هذا قداي أبتا ساعتي أبتا جزيتي أسي اتنا يقول أنا هنا زنوري يا حماسين أبا دك يسولو بعالس ودانجش زنورو ناي كلو قتلمو مالتي هذا طوف مسو زنبره قتلو مالتي مقصاص ناي فالول دبال مقصاص قال حجي شعا غزي خاشعو نبعل من شو بعل ود باشاي نبعل ود بلاي حنت ነገር ስልካ አኼባ ገይሮም ነይሮም በዓል ወዲ ምን ሽሙ እዚ አብርሃ ላይ ክፍለን ገብረ ብርሃን ዘርኤ ገለገለስ አኼባ ገይሮም ነይሮም ሰዓት ኩነታት ምክንያቱ ሽዑ ፍሬሽ እቲ دي توقع دولتنا يكون تبع حلاف سنبرنا بحماسي نايم درجة شمونتي هاد ساعتهم بهندبت مثلا تأخي وقتي مامديم ولا بقلا أتي مامسي بردكم أوردي لهم ماميرا مثلا تعالي سمع أخو زي أحد كان صعبين كي تمت توحيلا يوم شو سوم ثلاث يوم برتهم حزام كأسمرهم دعتو أسمراتهم جن كومون تنايفالل كيدي في بزحيو مالتي بشنقسم بمنخاتلو بمحدا وطر بعته كيترفو كابتن عيسى صالح تايز بحال نبرهم درجة بحيلي بقال زخود نيرو بكل بعل عن كدانا عند مسكن جزارسو بو خيدون وبعل وك خيدون عمود أتو جيم كدانا نعمدت كدانا عند مسكن نسمر أتيو مسؤول أتو على سوق تولدو دمازة سوق كده أنا عند مسكلون تسوي حدون كابتن وفيات زبالو نحنا زنورو أبز خبابي كروتشيروسا ويونجيلات بتكشان دلاب تحتي أجراج نيراتو تخلق إلى قابل استبعالي سوق مساعتهم تسويو مكاناتو قرمكات ساعتهم بحسب سلسيوم داخل دخلو تخلص تودي تخلق إلى قابرسي أب بدحريهم خيدني مسوم تقولع جي تخلق له تملس زود ديجليلو تقولع مقوس شمو أب كندا لا هجي أقاطع كمان خيبين يرسي أبت مصحف حق زاني لسي كم كجر مكاس سقابتي مسواتي خبابي يوم زنور خباب داماريا من تسوي أمساته خباب داماريا من تسوي أم سقاب مسوم كيدا يزم لك صولع أبوي تملسنا بلن خلو إذا أبوه أبغى تسوي أمساته إذا حدا خبتهم وفيات بحال نحنا أبسمرا زنور ويو مساتهم سوال ودي عوتز سوال ودي من شمو ود لامزة زوال لامزة ريحلا مسؤول زراخو زنبري ود لامزة قايت ودي حجي تي زي نايبعال كدانا عند مسكالي نايبعال ودباشاين ناي كداني ناي ودباشاين نايبعال تسفاي بلاين جن إذا كان بينو إذا قاسهم كان بينهم سقاو أوبريشنات قبر نيرو ما بسمرا معت أوبريشنات نيرو جن تي ريبورت نمن هو ولا حدا ريبورت بولون لز وحيلتات كوي يخلون جبهة كوي يخلون ولا نتي انت دا دي اي دي ام كوينهم فالو كوينهم كان نعون ريبورت كوي يكون اما خلاص ما رايزل كل تحربت وميني ونحنت السينه دارغاون تي بوغن جبهاون ناي جبهة فداين غنون ناي سغمتي كوسودلون كم دلون غليتات نيريو تتخيلوا يملسوا تريكوانا غنا لكمش ساي ابز حجي أماني لو دباشاي نابس بحيل تتخيل كم زول كهاب على كده أنا عندنا مشكلة تسوي يومين تسوي بلاي هاني بينو مشيت بس خباب بوتشيفيليا اللي مسيح لاب ساعات ندخل دخلو تطبلو تتاخيسو أو يسوي عملتي حجز سيتناي تسألوا أنا يفعلوا ولا مثلا عنا بتاعتين سوسان كلتن كم تسألونا أقدموا كم زحجق قلت أنا أخو بخو دا جوهر أب كم درجة أي بتشيء لذي نفعلوا بخمس ملكة ترى أنا يا حيش معناته ملو ميدا إرترائي وتسألي وقت نفعلوا وتشي تخان ريال لنا مالتي
تولينو جن أو أخلنا خمسة كت أبتناي تفعلوا سلز تبعهلت ينبر كأول بزح حيت فقصة كان يخط كمان لا فعلوا اللي لخت بالجن كوم سلز تلمدان من بعد وأنا عاد نايلو تحيلي ويدهنا كلا عليها ومتكاتان تزد الليل وما حشي مثلني جنت لميدي أوروبا فعلوا الأبو رعيم كاي كزرب كما أكلنا يزوم فعلوا تبعهلهم زتقصوا أنا بمتاي فولي أدفنتشري مالت زغبرو بعد مبصقنا بأوان مويتو نفس محرة بعد ولدو سوم كا مخنياتو انتاي نيرو قاليو نابز باو جنبار خيد قاليو ناب إثيوبيا ويسدات قالي إن السودان قالي إذا خيد نيرو نايزيهم فليز بلا ترن فيلم كباب غندي مدخونو شوم تشعت بيلهم نسوم عليهم كيلهم تقعزهم نويحي ودي سابا قال جيرامين قرب سئلة تتبنى هذا هاجر كبري نساي هذا هاجر حجري عينت لم كينت لم بالفتاري حلوة بسنت بفلوري